እዛ ትሪዋ ዘለኹም ምስሊ ኣብ ጃፓናዊ 1904 ኣብ ዝነበረ መስካሕካሕ ኩናት ዝተሰኣለት እያ። ኣብቲ ግዜ እቲ ሓደ ጃፓናዊ ሰገን ዝሞተ ሬሳ ምናስ ሓዊ ተሸኪሙ ምሶም ካልኦት ወተሃደራት እንትጓዓዝ ሓደ ወተሃደር ንኹነታት ተዓዚቡ እቲ ሓዚልካዮ ዘለኻ እኮ ብሂወት የለን ሞይቱ እዩ ከይደኽመካ ኣውርዶ እሞ ንቆሮ ይብሎ። ሽዑ እቲ ሰገን ኣይኸብደንን ሓዊ እኮ እዩ ኢሉ ልብቲ ወታደር ተንኪፉ ኣንብዖ ይበሃል እሞ ብድሕሪ እዚ እዛ ስእሊ ኣብ ጃፓን ምልክት ሓድነትን ፍቕርን ተገይራ ትውሰድ። ጃፓናውያን ድማ ሕማቕነት ኩናትን ስለ ሓድነትን ሓልየትን ተማሂሮሙላ ይመሃሩላን ኣለዉ። ንሕና ኸ ካብ ናይ መዋእልና ዘሕለፍናዮም ኩናታት ኣይተምሃርናን ክንመሃር እውን ድሌት ዘለና ይንመስልን። ኣይኮነ እንዶ ዝሞትና ክንሽከም ሓደ ሮም እኳ ስኸቢድና ክነንጠባጥብ ንውዕል ንሓድር። ኣይኮነ እንዶ ሕድሪ ዝሓለፉ ክንሽከም ብሰንኪ ኩናት ኣካሉ ምሳኣና ኣሕዋትና ምሽካም ሞ ይትረፍ ምድጋፍ ኸቢድና። ካብ ናይ ትማሊ ቅድሚ ትማሊ ጌጋና ምምሃር ኣብና ዘዘሊልና ናብ ስሕተት ነነጢርና ናብ ጽንተት ይኾነለ ህይወትና። ፎተና ጸላእና ግን ናይ ጅግንነት መርኣያናን ጅግናናን ካብ ዓውደ ኩናትን ኣብ ዓውደ ኩናት ህይወቱ ዝሰኣነን ክስካብ ዝኾነ ፈጺምና ካብ ኩናት ኣይንወፅእን። ምኽንያቱ ኩሉ ግዜ ዓብዩ ተማሂሩን ተመራሚሩን ዓዲ ዝዓቢ ሞጊቱን ረቲዑን ኩናትን ወረራን ዘተርፍ ዘይኮነስ ኣብ ንእስነቱ ተዋጋኢ ኮይኑ ኣብ ንእስነቱ ተቐንፂሉ ጅግና ክበሃል ዝደሊ ትውልዲ ስለነፍሪ። ሰላም ፍቕርን ወዲ ሰብ